በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ዝኽሪ ሞትን ብሩኽ ስቕታን ገዳማዊ ትምህርቲ ቀዳማይ ክፋል። ኣብ ዝኽሪ ሞት ናይ ኩሉ መወዳእታ እዩ። ኩሉ ወዲ ተባዕታይ ደቂ ኣንስትዮ ህዝበ ክርስቲያን ክዝክሮ ኣለዎ። ዝኽሪ ሞት ሳንዱቕ ሬሳ መቃብር ምድላው ቀብርን ካልእ ከምኡ ዝኣመሰለን ምሕሳብ ዘይኮነስ ድሕሪ ሕጂ ይንዋሕ ይሕፀር ኣብዚ ከም ዘይንህሉን ናብ ዘለኣለን ከም እንጓዓዝን መረጋገፂ ምህላው ጥራይ እዩ። እዚ ድማ ብመሰረት ቅዱስ ዮሃንስ ካብ ሲኦል ንባዕሉ ዝያዳ ዘስካሕክሕ እዩ። ንመንፈስ ካብቲ ግዚያዊ ዝረአ ፍጥረት ፈልዩ ምስ እግዚኣብሔር ዘጣብቕ ዝኽሪ ሞት ንላዕሊ ናብ ጽቡቕ ባህርያት ዘባራብረና ሓያል መንገዲ የለን። ብፍላይ ንጉሆ ምስ ናይ ዘለኣለም ሓሳብ ንነፍስኻ ምትእስሳር ኣድላይ እዩ። ምክንያቱ ናይ ንጉሆ ስምዒትካ ሙሉእ መዓልቲ ክጸንሕ እዩ። ቅዱስ እንጦንዮስ ዓብይ ክመውት ከሎ ብዛዕባ ኣገዳስነትን ጥቕምን ዝኽሪ ሞት ንጉሆ ከምኡውን ምሸት ቅድሚ ምድቃሱ ነቶም ኣብ ዙርይኡ ዓራቱ ደው ኢሎም ዝነበሩ መነኮሳት ደቀይ ካብዚ ግዚያዊ ህይወት ናብ ዘለኣለማዊ ህይወት ምፍንጫልኩም ኣይትረስዑ እናበለ ሓደ ዓይነት ምስክር ገዲፉ። እዚ ክብል ከሎ ንኣምላኽ ንምሕጓስን ነፍሲ ንምድሓንን ካብ ሞት ምዝካር ንላዕሊ ሓያል ጽቡቕ ባህሪ ከም ዘየለ ረኸበ። ዘይመውት ነገር ቅዱስ ዲሜትሮስ ስቃይ ዘይዝክር ካብ ስቃይ ኣይርሕቕን እዩ ኢሉ። ቅዱስ ጽሑፍ መወዳእታኻ ዘክር ፈጺምካ ሓጢኣት ኣይትገብርን ዝብል ብዘይ ምኽንያት ኣይኮነን። ቅዱስ ዮሃንስ ድማ ከምቲ ብጥሜት ዝጠመየ ሰብ ብዛዕባ እንጌራ ክሓስብ ዘይከኣል ከምኡውን ሓደ ክድሕን ዝህንጠ ሰብ ብዛዕባ ሞትን ፍርድን ክሓስብ ኣይክእልን። ሓደን ዘለኣለምን በዚ ከዓ መጀመርታ ድሕነት ነፍሲ ካብ ሓሳብ ዘለኣለም ወይ ብኻልእ ኣዘራርባ ኣእምሮ ኣብ ዘለኣለን ካብ ምጥሓልን ልቢ ብፍርሃት እግዚኣብሔር ካብ ምቕሳልን ይለዓል። ካብዚ ድማ ናብ ጣዕሳ መንፈስ ይውለድ። ዝተጣዓሰ ልብን ትሑት መንፈስን ንጸጋ መንፈስ ቅዱስ ይስሕብ። ብዘይተረድአ መንገዲ ኣብ ነፍስና ድሕነት ናብ ክብሪ ኣምላኽናን መድሓኒናን ይሃንጽ። መንግስቲ ኣምላኽ ብኣኽብሮት ኣይመጽእን እዩ ማለት ብዝረአ መንገዲ ኣይመጽእን እዩ። እግዚኣብሔር ብውሽጣዊ ባህሪ እምነት፣ ፍርሃት ኣምላኽ፣ ውፍይነት፣ ንኣምላኽ ልባዊ ምትእስሳር፣ ምስኡ ተስፋን ይሕጎስን። እንተ ናይ ገዳማዊ ንጥፈታት ግን ዳርጋ ኩሉ ምስ ገረባውትና ኣብ ገዳማት ምስ ኣሕዋትን ኣሓትን ርክብ ዘጠቓለለ እዩ። እቲ ቀንዲ ነገር ድማ እንሆ ንገዛእ ርእስኻ ከየሐጉስን ናትካ ዘይምድላይን ምስ ካልኦት ክተዋዳድር ከለኻ ንኻልእ ሰብ ምሕጋዝ ኣብ ዘድልየሉ እዋን እዚ ምስ ኣምላኽን ሰብን ብምትእስሳር መተካእታ ዘይብሉ ሕጊ እዩ። በዚ ከዓ ካብ ንኣሽቶ ነገራት ሞራላዊ ባህሪና ይቐውም። በዚ መሰረት እዚ ወይ ክንውገዝ ወይ ክንጸድቕ ኢና ኣብ ፍርዲ ፍርሒ። እንተኾነ ግን ነቲ ንኣሽቶ ነገራት ዝምልከት ሕግታት ብምኽባር ሓገዝ ኣምላኽ ኣብ ግምት ብምእታው ክንጽበያ ኣለና። እንተዘይኮይኑ ዝኾነ ዓወት ኣይክንረክብን ኢና። ከንፈር ኣብ ዝኽሪ ሞት ይሕተም። እዚ ድማ ብፍላይ ንገዳማውያን ኣገዳስን ክቡርን እዩ። ምክንያቱ ምዝራብ ንሓደ ሰብ ካብቲ ኣብ ድሕነት ነፍሲ ኣዝዩ ክቡር ዝኾነ ናይ ዘለኣለም ሓሳብ ይምንዝዖ። ጸላኢ ድሕነትና ሰይጣን ብፍላይ ድማ ዝኽሪ ሞት ክምንዝዓና ኣብ ልዕለና ውግእ የካይድ። ንሱ እትርጉም ከምዚ ዓይነት ሓሳብ ናብቲ ዘይትመውት ድሕነት ነፍሲ ናብቲ ዝወድቐሉ በረኸት ከም ዝመርሓና ስለ ዝፈልጥ ሓሳብ ሞት ካባና ክወስደና እንተኾይኑ መዝገብ ሙሉእ ዓለም ክበና ብመሰረት ቅዱሳን ኣቦታት ድልው እዩ። በዚ መሰረትን ብሰንኪ ቅንእን ንሄዋን ካብቲ ኣብ ገነት ዝነበረ ዝኽሪ ሞት ከዘናግዓ ክኢሉ ብርግጽ ኣይክትሞቱን ኢኹም ከም ኣማልኽቲ ክትኮኑ ኢኹም። ዘፍጥረት 3:4-5 ስለዚ ድማ ሕጂ ጸላኢ ድሕነትና ብኩሉ መዳይን ብኩሉ ዓይነት መመላእታን ኣእማኒ
ምስምስን ነፍስና ይቀርባ ኩሉ ግዜ ብኾንትነትን ሓልዮትን ተጸሚዳ ካብቲ ዘድሕን ዝኽርሞትን ዘለዓለምን ድማ የዘንብለና ነዚ ሞራላዊ ትምህርቲ ብምውዳእ ነቲ ናይ ጥበብ ኣምላኽ ከም ደረት አልቦ ሰናይ ብዛዕባ ኩሉ ነገር ርድኢት ክህበናን ነቲ ድኻም ባህሪና ክሕግዝ ንፈጣሪና ነታ ኣዝያ ንጽህቲ ኣዲኡን ንዘለዓለም ድንግል ማርያምን ክሕጉስ ንድሕነት ነፍስና ዘይትመውት ነገር ክነሐጉስን ጸጋ መንፈስ ቅዱስ ወይ ድማ መድኃኒት ኃይል እግዚአብሔር ኣብ ልዕሌና ከውርደልና ንጸሊ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።